ዕድመና እናወሰኸ ብዝኸደ ቁጽሪ፣ ኣብ ህይወትና ዝኾነ ነገር እናተለወጠ እዩ ዝኸይድ። መብዛሕትኡ ግዘ ኣይነስተውዕሎን እምበር፣ ኣብ ሕድሕድ መዓልቲ ዝኾነ ሓድሽ ነገር ይፍጠር እዩ። እዚ ሓድሽ ነገር እዚ ጽቡቕ ክኸውን ይኽእል እዩ፣ ሕማቕ እውን ክኸውን ይኽእል እዩ። እቲ ዝግበር ነገር ግን በቲ ዘጋጥም ሓድሽ ነገር ናብ ጽቡቕ ነገር ንምቕያር ምሙካር እዩ። ኣብ ህይወት ወሳኒ ክትኸውን ኣለካ። ዝኾነ ነገር እንተጋጥም ሓሲብካ ምውሳድ ኣድላይ ነገር እዩ። ሓደ ሓደ መዓልቲ ኣሎ ግን ንኽትውስን ብጣዕሚ ትጽገም። ምኽንያቱ በቲ ሓደ እንተወሰንካ በቲ ሓደ ጽቡቕ ነገር ስለ ዘየጋጥመካ ምውሳኑ ትጽገም። ሎማዓንቲ ኣነ እውን ከምኡ ዓይነት ነገር ስለ ዘጋጠመንን ንምውሳኑ ስለ ዝኸበደንን እየ ናባኹም መጺአ እሞ ንኽውስን ሓሳብኩም ኣካፍሉኒ። ሹመይ ሮቤል እየ ዝበሃል። ካብ ብቁልዕነት ዕድመይ ጀሚረ ደፋእፋእ ዝፈቱ ዝነበርኩ ሕርኩት ሰብ እየ። በዚ ኸኣ እናዓበኹ እንትኸይድ እውን ህይወተይ ኣብ ጽቡቕ ደረጃ እናበጽሐ ዝተደላደለ ህይወት ክመርሕ ይጅምር። ወለደይ ንዓይ ብጣዕሚ እዮም ዝግደሱለይ ነይሮም። ንእሽተን እንተለኹ ጀሚሮም ናይ ማንም ሰብ ጽግዕተኛ ንክኸውን ፍጹም ኣይደልዩንን ነይሮም። ይዕበ ይንኣስ ምንም ስራሕ ከይነዓቕኩ ንኽሰርሕ ይደፋፍኡኒ። ኣቦይ ዓብዪ ናይ ኣሉሚንየምን መስተዋትን መከፋፈሊ ኣለዎ። ኣብ ትሕቲኡ ብዙሓት ሰራሕተኛታት ኣለውዎ። ንኹሎም ከዓ ልክዕ ከም ደቁ እንዳርኣየ ጽቡቕ ክፍሊት እናኸፈለ የስርሖም። ካብታ ዝርከባ ትርፊ ገንዘብ እውን ከዓ ብማዕረ ንኹሎም ቦነስ እናሃበ የበረታትዖም። ካብ ናይ ኣቦይ ሰራሕተኛታት ዝነበሩ ብዙሓት ናይ ባዕሎም ከፊቶም ኣብ ጽቡቕ ስራሕ ዝርከቡ ኣለዉ። እዞም ሰባት እዚኦም እውን ከዓ ነቦይ ብጣዕሚ እዮም ዘመስግንዎን ዝፈትውዎን። ምንም ጓናነት ንኽስምዖም ኣይገብሮምን፣ ብማዕረ ይሓስበሎም። ኣነ ዋላ ወዲ እንተኾንኩ ካብኦም ብዝተፈለየ ዓይኒ ርእዩኒ ኣይፈልጥን። ማዕረ ምስኦም ስራሕ የስርሐኒ። ዝተፈለየት ዝገበረለይ ወዲ ስለ ዝኾንኩ ይኸውን። ይኸድነኒ፣ የብልዐኒ፣ ጽቡቕ ናይ ውላድ ፍቕሪ የርእየኒ እምበር፣ ረኣይኒ ረኣይኒ ክብል ካብ ዝግበአኒ ንላዕሊ ገይሩ ኣየዕብየንን እዩ። ትምህርተይ እንትመሃር ጎና ጎኒ ኣብቲ ስራሕ እናሰራሕኹ ዝተፈላለዩ ሙያታት ለሚደ ጽቡቕ ልምዲ ኣኻዕቢተ እየ ዓብየ። ቆልዓ ኮይነ ብኹሉ ሰብ ተፈታዊ ዝኾነ ጸባይ ነይርኒ። ምስ ማንም ሰብ ምበኣስ ዘይፈልጥ ቅኑዕ ሰብ እየ። ወለደይ እውን እንተኾኑ ብፍቕሪ እናገንሑ ስለ ዘዕብዩኒ ኩሉ ነገረይ ቁጡብ እየ። እዚ ባህርያተይ እዚ ዕድመ ወሲኸ እናዓበኹ ብዝኸድኩ ቁጽሪ እውን ምሳይ ዝጸንሐ ባህርያተይ እዩ። ብሳላ ወላዲ ኣቦይ ዕድመይ ብኸንቱ ኣብ ወዘንዘን ኣየሕለፍክዎን። ቀልበይ ናብ ትምህርትን ናብ ስራሕን ገይረ ናይ ኣቦይ ስራሕ ብደንቢ ለመድክዎ። ኣቦይ ብስራሕ ናብ ዝኾነ ዓዲ እንትኸይድ ኣነ ኣብቲ ትካልና ኮይነ ናቱ ስራሕ ምሽፋን፣ እቲ ስራሕ ኣጽርየ ምስ ለመድክዎ እውን ከዓ ኣብ ካሊእ ዓዲ ዝተተሓዘ ስራሕ በይነይ እንዳኸድኩ ምስራሕ ይጅምር። ትምህርተይ 12 ክፍሊ ምስ ወዳእኹ ናብ ዩኒቨርሲቲ ምእታው ስለ ዘይደለኹ ነቲ ኣቦይ ዘምሐረኒ ስራሕ ከጠናኽሮ ብምሕሳብ ሙሉእ ቀልበይ ናብኡ ገበርኩ። ንቐጻሊ ናይ ኣቦይ ኣሰር ተኸቲለ በቲ ናይ ኣሉሚንየምን መስትያትን ስራሕ ህይወተይ ከመሓድር ብምሕሳብ እየ ናብ ኦድ ሂበ። ነዚ ነገር ንምስኻዕ እውን ከዓ ትምህርተይ ኣብ 12 ክፍሊ ምስ ኣቋረጽኩ ካብቲ ናይ ኣቦይ ስራሕ ወፂአ ብዝነበረኒ ዓቕመይ ናይ ባዕለይ እንዳ ኣሉሚንየምን እንዳ መስተዋትን ከፊተ ምስራሕ ጀመርኩ። ኣቦይ ምስኡ ኮይነ እንትሰርሕ ማዕረ ማዕረ እቶም ሰራሕተኛታት እዩ ዝኸፍለኒ ነይሩ። እቲ ገንዘብ ባዕሉ ይስብስበለይ ስለ ዝነበረ ከዓ ጽቡቕ ተዋሕሊሉለይ ናይ ባዕለይ ኣብ ዝኸፍተሉ ሰዓት እውን ከዓ ኣቦይ ሓጊዙኒ ጽቡቕ ስራሕ ከፊተ ምስራሕ ጀመርኩ። ኣብቲ ስርሐይ ንእሽተን ምስ ተደላደልኩ ካብ ናይ ወለደይ ገዛ ወፂአ ናይ ባዕለይ ገዛ ተኻርየ ምንባር ጀሚረ። እንድሕር ፈጣንን ንቑሕን ኮይንካ እቲ ስራሕ ብጣዕሚ እዩ ዘብልዕ ነይሩ። ኣነ እውን ካብ ኣቦይ ብዝወረስክዎ ንቕሓት ምስቲ ስራሕ ጽቡቕ ተላሚደ ኣብ ሓጺር ግዜ ጽቡቕ ክሰርሕን ጽቡቕ ኣታውታት ከእቱን ጀመርኩ። ኣቦይ ብናተይ ቅልጡፍ ዝኾነ ለውጢ ብጣዕሚ ተሓጒሱን ተገሪሙን። ንሱ ኣብቲ ናተይ ዕድመ እንዳሃለወ ዘቃጸሎ ዕድምኡ ስለ ዘናስሖ ከምኡ ከይከውን ኣጥቢቑ እዩ ዝመኽረንን ዝግስጸንን ነይሩ። ኣነ እውን ግና ኣየስተሓፈርክዎን፣ ከም ዝደልየ እየ ኮይነሉ። ሓደ መዓልቲ ሓደ ሰብ ናብ ዝሰርሐሉ ቦታ መጺኡ ብዛዕባ ሓደ ስራሕ ኣዕለለኒ። እቲ ስራሕ ሙሉእ ናይ መስትያትን ኣሉሚንየምን ስራሕ እንትኸውን፣ እቲ ገዛ ድማ ፕላስ ዋን እዩ ነይሩ። ዋጋ ነጊረዮ ምስ ተሰማማዕና ኸኣ ኣብ ዝመረጽናዮ መዓልቲ ስርሐይ ጀመርኩ። እቲ ሰብኣይ ኣብ ስራሕ ስለ ዝውዕል ምንቅስቓስና እትዕዘብ ዝነበረት ጓሉ እያ ነይራ። ጓሉ መልክዓ ብጣዕሚ እያ ምልክዕቲ። ርእይ ኣቢሉ ዘይድንግጸላ ወዲ ኣዳም የለን። ንእሽተን ችኩል ዝበለት ዋላ እኳ እንተኾነት፣ ዝነበራ ጽባቐ ንዘሎ ጎደሎኣ ሸፊኑ ከምኣ ጓል ሄዋን ዘላ ኣይትመስልን። ኣነ እውን መዓልታዊ ናብቲ ስራሕ እንትኸይድ ጎና ጎኒ ምስኣ እናዕለልኩ ንውድአሉ መዓልቲ ኣንውሕ ኣበልክዎ። ንዓኣ ንኽረክብ ኩሉ ግዘ ስራሕ ቦታይ ኣብኡ እንተዝኸውን ኣይመጸላእክዎን። ክሳብ ዝከኣለኒ ምስ ኣናዋሕክዎ፣ ድሕሪ ግዘ ግን ስርሐይ ወዳእኩሞ ሒሳበይ ተቐቢለ ኸድኩ። ብድሕሪ እዚ ግና ነዛ ጓል ኣበይ ከም ዝረኽባ እንትሓስብ፣ ከም ቅጽበት ሓደ መዓልቲ ከም ዝደወለትለይ ዘከርኩሞ፣ ሴቭ ንዘይተገበሩ ስልክታት እንዳደወልኩ፣ "እየሩ ዲኺ?" እናበልኩ ስማ ይጽውዕ። ድሕሪ ብዙሕ ምድዋል ሰሚሩለይ ንእየሩ ረኺበ ኣዕለልክዋ። ንሳ እውን ልክዕ ከምዚ ኸማይ ንዓይ ናፊቓትኒ ግዲ ነይራ ኮይናስ ንራኸብ እንትብላ ኣየዳገመትንን። እሺ ኢላ ዝምቸዋ ሰዓት ነጊራ ቦታን ሰዓትን መሪጽና ተራኸብና። ተፋሊጥና ዝተራኸብናላ ግዘታት ውሑዳት ዋላ እኳ እንተነበራ፣ ኣብተን ዝነበራ ሰዓታት ብደንቢ ኢና ተቐራሪብና ነይርና። ኣጋጣሚ ኮይኑ ንሳ ናይ ኮሌጅ ተምሃሪት እያ ነይራ። ትምሕር ውዒላ ምሸታ ምሸት ምድዋል ልሙድ ነገር ኢና ጌርናዮ። ገለገለ መዓልቲ እውን ከኣ ብኣካል እናተራኸብና ደስ በሃሊ ግዘ ኣሕሊፍና ንፈላለ። ካብ መዓልቲ ናብ መዓልቲ ርክብና እናጠንከርና ይኸይድ እሞ ዝያዳ እንዳተቐራረብና ምኻድና ንባዕልና ዘንጊዑ እዩ ተረዲኡና። ሓደ መዓልቲ ከምቲ ልሙድ ተራኺብና ጽቡቕ እናዕለልና ጸኒሕና እሞ ምሽይሽይ ምስ በለ ንኽንፈላለ ሒዘያ ይወጽእ እሞ ኣብ ጥቓ ገዝኦም ኣብ ዝርከብ ጽልምት ዝበለ ቦታ ጠጠው ኢልና እናተፈላለና እናሃለና ከይተረድአና ተሰዓዒምና። ንሽዑ ደስ ኢሉና እንትንቅጽል፣ ደሓር ግን ብዝገበርናዮ ክልቴና ሰንቢርና ቻው ተበሃሂልና ተፈላለና። ገዛ ኣትየ ብስልኪ እንትንዕልል ኩሉ ነገር ብግልጺ ወጺኡ፣ ፍቕሪ ዝበሃል ነገር ኣብ መንጎ ክልቴና ተመስረተ። ከም እንፈቓቐር ስለ ዝኣመንናሉ ድማ ፍቕርና ንኹሉ ግሁድ እዩ ነይሩ። በዚ ዝተለዓለ እውን ከኣ ካብ መሓዙትና ካብ ጓናን ሓሊፉ እውን ወለድና እውን ፈሊጦም ክምርቑና ይጅምሩ። ኣብ ፍቕሪ ንኸባቢ 5 ወርሒ ምስ ጸናሕና ገዛ እውን ተመርዓዉ እናበሉ ምስ ረበሹና ብድሙቕ ኩነታት ስነ ስርዓት መርዓ ኣካይድና ንእየሩ ወኒነ ወሰድክዋ። ኣብ ውሽጢ ሓዳር እንትንኣቱ ፍቕርና ካብቲ ዝነበሮ እንዳወሰኸ ኸደ። ደስ በሃልቲ በዓል ሓዳር ኢና ኮይንና። ዝነብረሉ ገዛ ካብ ናይ ኣቦይ ገዛ ርሕቕ ዝበለ ስለ ዝነበረ ብነጻነት ሓዳርና ንመርሕ። ናይ ገዛ ስራሕ ከይኸብዳ ኢለ እውን ከኣ ሰራሕተኛ ሓንቲ መንእሰይ ቆልዓ ቆጺረላ። ብሓደ ጽቡቕ ህይወት ንመርሕ። ንሳ ትምህርታ ምስ ወደአት ኣብ ገዛ ክትውዕል ንኸይትደክም ገይረያ ስለ ዝነበርኩ ኣነ ጥራሕ ሰሪሐ እናኣተኹ ጽቡቕን ደስ በሃልን ሓዳር ንመርሕ። እየሩ እቲ ዝነበረና ፍቕሪ ከም ዓብዪ ገይራ ብምሕሳብ ፍሉይ ዝኾነ ፍቕሪ ትልግሰለይ። ብኸምዚ ዓይነት ርክብ ኣብ ሓዳርና ኮይና ንኣስታት 2 ዓመት እንትንጸንሕ ምንም ዓይነት ውላድ ኣይወለድናን ነይርና። ንጽናሕ እናበልና ከይተረደአና እዩ ከባቢ 2 ዓመት ጌርና። ኣብዚ ግዘ ግና መንቀሊኡ እንታይ ምዃኑ ዘይፍለጥ ናይ እየሩ ጸባይ እናተቀያየረ ይኸይድ። እታ እንትበዝሕ ብጣዕሚ ጸባይ ዝነበራ ሃንደበት ችኩልቲ ኾነት። ምንም ሰብኣውነት ዳርጋ ዘይስምዓ ኮይና ነዛ ሰራሕተኛና እሞ እትገብራ እያ ትስእን። ኣመና ተቋሽሻ። ምሳይ ብዙሕ ኣይትሰማማዕን። ምድምማፅ ዝበሃል ነገር ሓርቢትዋ። ጨኽጫካ ኮይና። ኣነ ካብ ስራሕ እንትኣቱ ኣብ ገዛ ዝኾነ ነገር መጨኻጨኺ ሒዛ ብምጽናሕ ዕረፍተይ ትኸልአኒ። ኣነ እውን ካብዚ ነገር እዚ ንምምላጥ ኢለ ምሸት ኣምሸ ይኣቱ። ኮታስ ንውሕ ዝበለ ግዘ ንኸይንራክብ ይጽዕር። ብዙሕ ግዘ ንኽፈትሖ ዋላ እንተሞከርኩ ንሳ ስለ ዘይትሰምዐኒ ገዲፈዮ ስቕ በልኩ። ምርሕሓቕና ምኩርራይና ዝተዓዘበት እታ ሰራሕተኛ ቀሪባ ክትዕልለኒ ክተጸናንዐኒ ትጅምር። ስርሓ ምስ ወደአት እናመጸት ምሳይ ተዕልል። በዚ ኸዓ እንዳተቐራረብና ጽቡቕ ምሕዝነት ፈጢርና። ሓደ መዓልቲ ግን ኣየሩ ናብ ወለዳ ምጥያቕ ኢላ ንኣስታት 3 ሰሙን ትኸይድ። ኣነ እውን በይነይ እናነበርኩ እታ ሰራሕተኛ ዝሰርሐትለይ ምግቢ እንዳበላዕኹ ጽቡቕ ይጸንሕ። ብነጻነት ረባሺ ዘይብለይ ኮይነ እንትቐሪ ኣመናይ ደስ ኢሉኒ። እዛ ሰበይተይስ ከም ጸንሐት ምባል ጀሚረ። ብነጻነት ረባሺ ስለ ዘይብለይ ተሓጒሰ እየ። ኣነ ምስታ ሰራሕተኛ ኮይነ ምስ ቀነኹ እዛ ሰራሕተኛ ንዓይ ንምስሓብ ብዙሕ ትጽዕር። ኣብ መወዳእታ ግና ተሳኺዑላ ምስኣ ብሓደ ሓዲረ። ንንግሂኡ ብጣዕሚ ዋላ እኳ እንተደበረኒ ግና ኸዓ ኣይጸላእኽዋን። ሓንቲ ግዘ ምስ ጀመርናያስ ክሳብ እየሩት ትመጽእ ብተኸታታሊ ብሓደ ንሓድር። በዚ ክልቴና ኣመና ሕጉሳት ኢና። እየሩ ምስ መጸት ነዚ ርክብና ኣቋሪጽናዮ። ግና ኣነ ቀልበይ ምስታ ሰራሕተኛ እዩ ዘሎ። ድሕሪ 2 ወርሒ እዛ ሰራሕተኛ ጥንስቲ ምዃና ነጊራትኒ እሞ ብጣዕሚ እየ ደንጊጸ። ቀስ ኣቢለ እየሩ ከይሰምዐት ኣብ ደገ ገዛ ተኻረኹላ እሞ ናብ ኣውፂአ ኣድላይ ሓገዝ ይገብረላ። ንሳ ግን ንእየሩ ፈቲሐ ምስኣ ንክኸውን እያ ትደፋፍአኒ ዘላ። እንተዘይኮይኑ ኸዓ ንስድራይ ከም እትነግሮም ተፈራርሐኒ። ንስድራይ ነጊራ ምስ ወለደይ ክተባእሰኒ ኾን። ወለደይ ኣውሪዶም ክርእዩኒ ብፍጹም ኣይደልን። ብልክዕ ምስ እየሩ ጽቡቕ የለናን። ምስታ ሰራሕተኛ እንተዝኸውን እውን ደስ ይብለኒ እምበር ኣይኸፍአንን። ግና ኸዓ እንታይ ክገብር ከም ዘለኒ ጨነቐኒ። እስከ እዚ ግበር ኢልኩም ምኽርኹም ለግሱለይ። ምስ እየሩ እናተጨኻጨኹን ከይተሳነኹም ምንባር ዶ ይሕሸንስ? ዋላስ ምዛ ናይ ገዛ ሰራሕተኛና ምዛ ሕዚ ኣፍቂረያ ዘለኹ ይሕሸኒ? በጃኹም ናይ ማኪ ሚድያ ተኸታተልቲ፣ ኣብ ልዕሊኹም እዚ ዛንታ እንተ ደኣ ተዝወርድ እንታይ ምወሰንኩም? ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዚ ባዕሊ ዛንታ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ክትገድፍሉ ስለ ዝደሊ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፍሉ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።